سلام كبرات تخاتلتين حجاب استدالو وزيناتات تكال سدتنياتات نروي ناي إثيوبيا قدو من نوحو كومبولشا بحيلتات تግራይ محزن ጌታቸው ረዳ በዛዕባ ኮምቦልቻን መሰጋገር እዋን ዝዘርግሑ ጽሑፍ ሰራዊት ሓርነት ኦሮሞ ንከተማ ኬሚስ መሓዞም ሱዳን ንተግባር አምባሳደር ዓባይ ብሪጣንያ መቋማን ኣብ ጃፓን ሎሚ ዘጋጠመ ፍጻመን ካልእን ዝድህሰስ ክኸውን እዩ ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም መንግስት ኢትዮጵያ ነቲ ኣብ ልዕሊ ትካል ስደተኛታት ኖርዌይ ኣንቢር ወጸንሕ እገዳ ንተወሰኽ ተኸልተ ኣዋርሕ ከም ዘናውሑ ኣፍሊጡ ትካል ስደተኛታት ኖርዌይ ድማ ብውሳነ መንግስት ኢትዮጵያ ከም ዝሓዘነ ኣፍሊጡሎ እቲ እገዳ ንኽልተ ኣዋርሕ ከም ዝተናውሐ ብሰበስልጣን መንግስት ኢትዮጵያ ከም ዝተነግሮ እቲ ትካል ኣብ ዘውፅኦ መግለጺ ይገሊጹ ዋና ጸሓፊ ናይቲ ትካል ጃን ኤገላንድ ኣብ ዝሓለፈ ወርሒ ነሓሴ ኣብ ኣዲስ ኣበባ ምብጻሕ ከም ዘካየደን ነቲ ክልከላ ኣመልኪቱ ድማ ምስ ሰብ መዝዕውት ዘተ ከም ዘካየደን ተገሊጹ ነይሩ ዋና ዳይሬክተር ናይቲ ትካል ኒገል ትሪከስ መንግስት ኢትዮጵያ ነቲ ኣብታ ሃገር ከይንቀሳቐስ ዘንበሮ ክልከላ ነተወሰኽቲ ክልተ ኣዋርሕ ክናውሕ ብዝሕለፈ ውሳነ ሓዚንና ኢና ኣብዚ እዋን ድማ ብዛዕባ እቲ ውሳነ ዝበለጸ ረድኤት ክህሉን መልሲ ንምሃብን ምስ ዝምልከቶም ኣካላት ንዘረብ ኣለና ምባሉ ኣብቲ መግለጺ ተሓቢሩ ካብቲ ዘተ ብተወሳኺ ምስ ህዝብን መንግስትን ኢትዮጵያ ቀልጢፎም ናብቲ ቅድሚ ሕጂ ዝነበሮም ናይ ምትሕብባር ደረጃ ክምለሱ ከም ዝደልዩ እቲ ዳይሬክተር ገሊጹሎ ትካል ስደተኛታት ኖርዌይ ዝርከቦም ሰለስተ ትካላት ረድኤት ኣብ ዝሓለፈ ወርሒ ሓምለ ብመንግስቲ ኢትዮጵያ ተኸልኪሎም እዮም ኣብቲ እዋን ትካል ስደተኛታት نروي دوب ألب حكايم هولندن المختوم فاونديشنن كاب ستايسو العلامة وصاي كنقسقسو ترخيبهم بالزبل كسي من قسقسهم كم استأجده أجنس تكال سيفيلا ومحبرسب إثيوبيا أفليت نيريو بتوسخ إذا تكال سدتنياتات نروي بوغنو أم محبرة وميديا نيحسو تحبريتات النافيسون سرح تنياتاتو قبو فقات كيرخبو أنك قسقسون زبل كسي كاب منقس إثيوبيا كم زغربلو أم مجلس يوغليت نيرو كم زفلات تتكال كاب كل تشحن عسر تحدن جميرو أب إثيوبيا أقول تمرتي تصوري تماي مقبن مسللن كهب صنيحيو اب كل تشحن 20 دما اب كلات اوروميا دبوب بينشانغول غموز غامبيلا سومالن كتما اديس ابان نلعلي 585 حسابات حجز مهابي تغليصو تكال سدتنياتات نروي بحق تمازيزو سباو حجزات مسرت زغبر علامه حيزو كم سرح بمغلاص نوسانه منغست تقبلو نتفتاتو دو كم زبلي زفلت حيلتا تግራይ ትማሊ ንከተማ ደሴ ድሕር ምቆጻሮም ለመውን ነታኻብ ከተማ ደሴ ኣብ ቀረባር ሕቀተ ዶኪና ትርከብ ኢንዱስትሪያዊት ከተማ ኮምቦልቻ ተቆጻጺሮም ከም ዘለው ተገሊጹ حيلታ ትግራይ ኣብቲ ከተማ ደሴ ዝተገብረ ኩናት ቀንዮም ንከተማ ደሴ ድሕር ምቆጻሮም ዋብቃለተ حيلታት ጌታቸው ረዳ ናብ ከተማ ኮምቦልቻ ይጎስጎሱ ከም ዘለው ይትማሊ ኣፍሊጥ ነይሩ ሎሚ ካብ ንግሆ ጀሚሩ ድሕረ ዝነበረ መንቀስቃስ ከ حيلታ ትግራይ ንከተማ ኮምቦልቻ ተቆጻጺሮም ከም ዘለው ተሓቢሩ ነዚ ዘረጋገጽ ካብ ማእከለታ ከተማ ዝተፈላለየ ምስልታት ዝርግሕ ዘሎ ኮይኑ ነዛ አመልኪቱ ግና ክሳብ ሕጂ በወገን ፌደራል ዝተዘርገ ሓበሬታ የለን ንምትሓስ ከተማ ኮምቦልቻ አመልኪቱ ወሃብ ቃል ሓይልታት ትግራይ ጌታቸው ረዳ ዘርጊሑ ኣብ ዘሎ ጽሑፍ ሓይልታትና ሙሉእ ብሙሉእ ንከተማ ኮምቦልቻ ተቋጻጺሮም ኣለው ኣብ ልዕሊ ትግራይ ዘሎ ከበባ ንምስባር እቲ ዘድል ስጉምቲ ምውሳድ ክንቀጽሊና ምስ ውድብ ሕብራት ሃገራት ኣብ ናይ ሰብኣዊ ረድኤት ሓገዛት ኣብ ኣምሓራን ትግራይን ክንተሓባበር ከምኡ ድማ መኻዚኖታት ኣብ ምሕላው ክንተሓጋገዝና ድሕሪ ምባል ብሩህ ክኸውን ምእንቲ ብጀካ ኣብ ልዕሊ ትግራይ ዘሎ ከበባ ምስባር ካለ ዕላማ የብልናን እዚ እንዳበልና ግና ምስ ኩሎም ሰላማዊ ናይ ምስጋር እዋን ክህሉ ዝደልዩ ወገናት ምስራሕ ክንቀጽሊና ክብል ይጽሒፍ ዘሎ እዚ ከምዚ ኢልን ከሎ ድማ ብመንገዲ ናይ ክልል ኣምሓራ ማዕከና ዜና ተዘርጊሑ ኣብ ዘሎ ሓበሬታ ሓድሽ ናይ ክተት ኣዋጅ ተዘርጊሑሎ ኣብቲ ተዘርጊሑ ዘሎ ናይ ክተት ኣዋጅ ሃገር ንምድሓን ነፍሲ ወከፍ ዕድሚኡ ዝኣኸለ ዜጋ ዝሓዘ ሒዙ ናብ መዕለሚ ማዕከላት ክወፍር ኣለዎ ዝብል ጻውዒት ይቐሪቡ ዝርከብ ካልእ ምሳብ ኢትዮጵያ ዝርከብ ኩናት ብዝተሓዝ ድማ ሰራዊት ሓርነት ኦሮሞ ነታ ካብ ከተማ ኮምቦልቻ ኣብ ናይ 54 كيلومتر رحقت أفلي زوبا أورومو أب كل الأمحارات تركب كتما كيميسة حيزوم ما كم زلو حدا أورومو ميديا نيتورك زبال ني أورومو معكن حابيرو كم زفلت أبز كبابي كابنوح وانات حيزو أم منغزوم سراويت حرنت أورومو زبال حيلن سراويت فدرالين بوزح قجتي زكايد نيرو حيلا أيار سراويت فدرال إثيوبيا بلعل رأس ختمة تجري مقالة حجون حدش جبداب نفرتا كايدو خمزلة تجليسو منقستوين معكنا زينة إثيوبيا زرقحنا أبزلوا وزينة أب أقول عزب بهالتقام مقالة زركب كبابي نه حيلتا تجري معلم مأكل دبداب نفرت تخايد على كبلا زينة زرقحنا لوا أبتمت قعت خاز التفل عليه وتهدروا مأكلات علامة كم زنبرين زناي منقست إثيوبيا معكنا تحبيرن زلوا نزح حج تفتي مزلمت قعت بزملكة جناه بوجن تجري كساب حجز توهاب مقلت يلن
ኣብ ሱዳን ዝተፈጸመ ዕልዋ መንግስቲ ተኸቲሉ ኣብታ ሃገር ሓያል ቅልውላው ተፈጢሩላ ብዘሎ ግዜ እቲ ዕልዋ መንግስቲ ዝፈጸመ ወተሃደራዊ መሪሕነት ንኣምባሳደር ዓባይ ብሪጣንያ ኣብ ሱዳን ተቃዊሙ እዚ ኸኣ እቲ ናይ ዓባይ ብሪጣንያ ኣምባሳደር ነቲ ኣብ ሱዳን ተፈጺሙ ዘሎ ዕልዋ መንግስቲ ድሕሪ ምቅዋም እቲ ካብ ስልጣኑ ብሓይሊ ዝተኣለየ ሲቪላዊ መሪሕነት ናብ ስልጣን ክምለስ ብምሕታት እዩ እዚ ይኹን እምበር እቲ ኣምባሳደር ብዛዕባ እቲ ጉዳይ ምስ ዝምልከቶም ኣካላት ምዝረብ የካየድ ከም ዘሎ ገሊጹሎ ካልእ ምስ ሱዳን ብዝተሓዝ ድማ ትማሊ ኣብ ዝነበረ ናይ ተቃውሞ ሰላማዊ ሰልፊ ሓይልታት ጸጥታ ሱዳን ኣብ ልዕሊ ተቃውሞ ዝወጹ ደገፍቲ ዲሞክራሲ ጠያይትን መንብዕ ጋዝን ብምትኳስ ብውሕዱ 3 ሰባት ከም ዝቐተሉ ኮሚቴ ዶኳትር ገሊጹ እቶም ትማሊ ኣብ ርእሰ ከተማታት ሃገር ካርቱምን ካልኦት ከተማታት ሱዳንን ሰልፊ ዘካየዱ በሽሓት ዝቑጸሩ ሰልፈኛታት ቀዳማይ ሚኒስትር ዓብደላ ሐመዶክ ናብ ቦትኡ ክምለስ እዮም ጸዊዖም ሚኒስትር ውሽጣዊ ጉዳያት ሱዳን ናብቶም ሰልፈኛታት ጠያይት ከም ዘይተተኮሰ እኳ እንተገለጸ ሰልፈኛታት ግና ካብኦም ልዕሊ 100 ከም ዝቆሰሉ እዮም ሓቢሮም መራሒ እቲ ዕልዋ መንግስቲ ዝኾነ ጀነራል ዓብዱል ፈታሕ አልቡርሃን ነቲ ሲቪላዊ ምምሕዳር ዝሓለፈ ሰሙን ከም ዘፍረሰ ድሕሪ ምግላጽ ህጹጽ እዋን ኣውጅ ዘሎ ኮይኑ ኣብታ ሃገር ከኣ ውግእ ሓድሕድን ፖለቲካዊ ጎንፅን ከይፍጠር ምእንቲ ነቲ ስጉምቲ ከም ዝወሰደ እዩ ዝገልጽ ዘሎ ኣብ ጃፓን ሓደ ናይ ባትማን ዝበሃል ናይ ፊልም ገጽ ባህሪ ምስሊ ዝተላበሰ ወዲ 24 ዓመት ኣብ ልዕሊ ናይ ህዝቢ ባቡር ምድሪ መጥቃዕቲ ብምኽፋቱ 17 ሰባት ከም ዝቆሰሉ ተሓቢሩ እቲ መጥቃዕቲ ምስ ተፈጸመ ፖሊስ ኣብ ናይ ሓደጋ ቦታ ተረኺቦም ንሓደ ጥርጡር ኣብ ትሕቲ ቀይዲ ዘእተዎ ኮይኖም ሓደ ወዲ 3 ዓመት ተሳፋሪ ከዓ ብከቢድ ቆሲሉ ሃልዋቶ ኣጥፊኡ እንከሎ ከም ዝተረኣየ ተገሊጹ ብጀካዚ ናይ ዓይኒ መሰኻኽሪ ሓቢሮም ከም ዘለዉ እቲ መጥቃዕቲ ዝፈጸመ ናብታ ባቡር ምድሪ ዘይተፈለጠ ፈሳሲ ብምኽዓው ሓዊ ኸናኽስ ከም ዝፈተነ እውን ተሓቢሩ ብዙሓት ካብ ተሳፈርቲ ነቲ ፍጻመ ኣመልኪቶም ኣብ ዝሃብዎ ቃል ኣከዳድንኡ ምስ ናይ ሃሎዊን በዓል ምትሓዝ ዘለዎ መሲልና ድሕሪ ምባል እቲ መጥቃዕቲ ሃንደበት ከም ዝጀመረ እዮም ገሊጾም ኣባላት ጣሊባን ከም ዝኾኑ ዝተገልጹ ዕጡቓት ኣብ ምብራቓዊ ክፋል ኣፍጋኒስታን ኣብ እንዳ መርዓ ሙዚቃ ኣድሪፍኩም ኢሎም ተኽሲ ብምኽፋቶም ክልተ ክቕተሉ እንከለዉ ካልኦት 10 ከም ዝቆሰሉ ሓለፍቲ መንግስቲ ተዛሪቦም ወሃቢ ቃል ጣሊባን ክልተ ካብቶም ዕጡቓት ኣብ ትሕቲ ቀይዲ ከም ዝወዓሉ እቲ ተግባር ከዓ ንጣሊባን ወኪሎም ከም ዘይገበርዎ ገሊጹሎ ካብ 1996 ክሳብ 2001 ጣሊባን ንኣፍጋኒስታን ኣብ ዘመሓደረሉ ዝነበረ እዋን ሙዚቃ ከይክፈት ኣጊዱ ነይሩ እዩ እቲ ሕጂ ናብ ስልጣን ተመሊሱ ዘሎ ጣሊባን ግና ብዛዕባ እቲ ናይ ቀደም ኣዋጅ ዝኾነ ዝበሎ የለን ሓደ ናይ ዓይኒ ምስክር ከም ዝበሎ ኣብቲ ናንገርሃር ኣብ ዝተባሃለት ግዝኣት ብሓባር ዝተኻየደ ስነ ስርዓት መርዓ 4 ሰባት ተሓጺኖም ነይሮም ኣብቲ መርዓ ደቂ ኣንስትዮ ጥራይ ንበይነን ኣብ ዝተኣንገዳሉ ቦታ ሙዚቃ ክጻወቱ ካብ ሓደ ናይ ተኸባቢ መራሒ ጣሊባን ፍቓድ ረኺቦም እዮም እንተኾነ ለይቲ ምስኮነ እቶም ዕጡቓት ኣብ ውሽጢ እቲ ስነ ስርዓት መርዓ ደፊኦም ብምእታው ነቲ መጉልሒ ድምፂ ክሕድግዎም ፈቲኖም እቶም ኣጋይሽ ምስ ተቃወሞም ድማ እቶም ዕጡቓት ተኽሲ ከፊቶም ክልተ ቀቲሎም ንኻልኦት ድማ ኣቕሲሎም ክብል እዩ ተዛሪቡ ወሃቢ ቃል ጣሊባን ዝኾነ ዛቡሁላህ ሙጃሂድ እቲ ጉዳይ ኣብ ምጽራይ ከም ዝርከብ ተዛሪቡሎ ጣሊባን ኣብ ዝሓለፈ ኣዋርሕ ንኣፍጋኒስታን ሙሉእ ካብ ዝቆጻጸራ ትሒዙ ዛጊት ንሓደ ፍሉጥ ሙዚቀኛ ከም ዝቐተለን ካልኦት ሙዚቀኛታት ድማ ነቲ ሃገር ገዲፎም ክስደዱ ከም ዝተገደዱ እዩ ዝግለጽ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም